ማንም ዘይደፍራ እንደ ዋዕሮ እንዳንበሳ ግባዝ እንዳንበሳ ደርዘን እንዳሌራ ቡቕቲ ማይ ቤታ اوكي السلام زخبركم تخاتلت راي ميديا خمي كنيكم كمي تهلو خمي لكم السلام كتلو تصفى قبر بروخ سنبتي قبرنا لهم خا مسحدش قاشا مسحدش مدب مسحدش بهلو متيكم عليكم نسخاتكم كأن مدبنا سبسكرايب شير لايك ندا قبركم كتتابعنا بتحتنا محسنكم قاتيله بارز خبركا غاشا ناي راي ميديا عدنكم كم مساخه ازي مسغنكا بسمين بسم تخاتلتن انقع بسلام مساخه مبار نابخا مدرخ منيخا نابخا حراي ودغشي حوي كمون مش مسارح تخا راي ميديا ناتكم channel ناتكم مدب نحزبنا زتقم اللو ككافل خلي لكم زعدنكمني ازي كابل بيمسغنكم ناتي منالبات دحربايتا وي كامن ينزبل حتو انا تسفى ميكائيل قبر هيوت وي دما سالكاي يبهال اب ممبروت بهال عدي اب وردا سنعفه ودكله او رجا كل غزاي تركب ابو توليد عبي ناي مبعتا بيت مرتي اب لوغو ساردا ودي كاب شارشا كفلي ني فورتوز بهال كاب سنعف 12 كيلومتر ني شنخ دبوب او تمهير خبو نافسن عفه بو نافسن عفه ناي تمرتي زازيمه مالتيو كابو كم كله يتراو ناب سدت امريح كلتشن 4 كاب هاجر يتراوتي حجي اب سويسرلاند اب كتما لوزان ينبر له مالتي اوكي سالكاي دغيمي انقع ناي غزانا عدنكونكا يغنيلنا كبرت يابلنا بارنافت حتو خناتو حراي فليز بلا حتوتاتي زلني سالكاي دخنت انتاي مالتي دك سبات كسلمتايم هابتامن دخان تبهايلم زصوعو تا قدامي تحتنا مالتي اوكي كبيد حتى تحت زلها بزغونه حجي باقلل حبرتسبنا ويدما بازرار بحبرتسبنا دخنت مغلصي دخنت حدا تكال زي بلو ገንዘብ ዘይብሉ ትሕዝቶ ዘይብሉ ሓፈሻዊ ዝርአ ነገር እንተ ዘይብሉ ድኽነት ኣለዎ ወይ ድማ ድኻ ይበሃል በአንጻሩ እቲ ትሕዝቶ ዘለዎ ትካል ዘለዎ ገንዘብ ዘለዎ ከዓ ሃብታም ተባሂሉ ይጽዋዕ ሕጂቲ ምናልባት እቲ ሃብቲ ብዝተፈላለየ መንገዲ ክእከብ ክመጽእ ይኽእል እዩ ብትኽክል ዝኾነ ብሰብ ርሂፁ ሰሪሑ ደኺሙ ተማሂሩ ሸቂጡ ነጊዱ ክህብትም ይኽእል ዓሚፆም እሕዲጎም ዝህብቱ ምኽ ኣለዉ ማለት እዩ ሕጂ ክልተ ዓይነት እዩ ዘሎ
ብሓፈሻ ሕጂ እቲ ድኽነት ሃብትን እዚ ኮይኑ ኣነ ግን ፍልይ ዝበለ ኣረኣእያ እዩ ዘለኒ ሕጂ ንሕና እቲ ድኽነት ኣብ ትሕዝቶ እንተዘይብልካስ ድኻ ትሕዝቶ ተለካ ከዓ ሃብታም ዝርአ ወይ ድማ ትካል ብሓፈሻ በቃ እንድሕር ደኣ ገንዘብ ሃሊካስ ብሃብታም ወይ ድኻ ተባሂልካ ትፍለማት እዩ ካብኡ ዝኸፍአ ግን ኣነ ብናተይ ኣረኣእያ ወይ ብናተይ ስነ ሓሳብ ክሪኦ ከለኹ ግን ካብኡ ዝኸፍአ ድኽነት ምናልባት ትሕዝቶ ክህልዎ ይኽእል ሓደ ሰብ ከምቲ ኣቐዲመ ዝበልክዎ ብዝተፈላለየ መንገዲ እንተ ብቕንዕና እንተዘይብቕንዕና ክህብትም ይኽእል እዩ ግን እቲ ሃብቲ ንሱስ ብርግፅ ሃብቲ ናይ ምንታይ እዩ ሃብቲ ናይ ምንታይ ኢልና ክንገልፆ እንድሕር ደኣ ኮይና ናይ ትሕዝቶ ናይ ዝርአ ክኸውን ይኽእል ግን ኣብ ህይወቱ ኣብ ጉዕዝኡ ኣብ ምድቃሱ ኣብ ኩሉ ነገርስ ዕረፍቲ ክህብ ይኽእል ዶ ንድሕር ደኣ ብሓቂ ንድሕር ደኣ ብትሕዝቶ ሃብታም ክብሎ እንተኮይንካ ንሰብ ማለት እዩ ሕጂ ኣነ እንታይ ዝብል ሰብ ዋላ እውን እቲ ድኻ ተባሂሉ ዝፅዋዕ ዘሎ ጉድለት ኣተሓሳስባ እዩ እቲ ሃብታም ምስ ትሕዝትኡ ግን ከዓ በተሓሳስባ ድኻ እንድሕር ደኣ ኮይኑ ከዓ እዚ እውን ናይ ኣተሓሳስባ ድኽነት ኣለዎ ማለት እዩ ስለዚ እቲ ቀንዲ ሽግር ወይ ከዓ ምንጭ ድኽነት ዝበሃል ኣተሓሳስባ ናይ ወዲ ሰብ ድኻ ወይ ድማ ሃብታም ክገብሮ ይኽእል እቲ ዝርአ ትሕዝቶ ዘለዎ እሞ ከዓ ፅቡቕ ስነ ሓሳብን ኣተሓሳስባን ዘለዎ እዚ ሙሉእ ሃብታም ይበሃል ሙሉእ ሃብቲ ኣለዎ ይበሃል እቲ ሰኣነ ተሓሳስብኡ ዝደኸየ ከዓ ክልተ ወፅዓ ማለት እዩ በቲ ሓደ ወገን ትሕዝቶ ይብሉን በቲ ሓደ ወገን ከዓ ብተሓሳስብ እውን ድኽነት ኣለዎ ድርብ ድኽነት ንብሎ ማለት እዩ ሕጂ በቲልካ በዚ እንታይ እዩ ደቂ ሰባት እቲ ቀንዲ ነገር መፀውዒ ኣብ ድኻን ሃብታም ክንብሎ ንኽእል ወይ ድማ ከም መፀውዒ ክንጥቀመሉ ዝግባእ ናይ ኣተሓሳስባ እዩ ማለት እዩ ሕጂ ንኣብነት ናብ ሃገራት ኣፍሪቃ ክወስደካ እዩ ሃገራት ኣፍሪቃ ብኣቀማምጣ ይትበል ብሕርሻ ይትበል ብማያዊ ክፍሊ ይትበል ብትሕዝቶ መዓድን ወርቂ ነሓሲ ይትበል ብኩሉ ነገር ኣዝየን ሃብተማት እየን መብዛሕትአን ማለት እዩ ግን እቲ ንዕኡ ከማእክል ዝኽእል ንዕኡ ከመሓድር ዝኽእል ኣተሓሳስባ ስለዘየለ ካብዘን 7 ክፍለ ዓለማት ኢልና ንፅውዐን ብድኽነት ዝፅዋዕ ሃገራት ኣፍሪቃ እየን ስለምንታይ እንተኢልካኒ ናይ ምሕደራ ጉዳይ ናይ ተሓሳስባ ጉዳይ ድኽነት ተተሓሳስባ ስለ ዘሎ ማለት እዩ ሕጂ ወላ ናብ ሃገር ናይ ኤርትራ እንድሕር ደኣ ከይድና ማለት እዩ ኤርትራሲ ከም ትፈልጦ ሃብታም ዝኾነ ባሕሪ ኣለዋ ሃብታም ዝኾነ ናይ ሕርሻ ቦታታት ኣለዋ ሃብታም ዝኾነ ናይ ብመዓድን ብወርቂ ብነሓሲ ዝሃብተመ ቦታታት ኣለዋ ሕጂ ንሕናስ ፅቡቕ ስነ ሓሳብ ኣተሓሳስባ ፅቡቕ ምሕደራ እንተዝህልወና ነይሩ ካልኦት ሃገራት እዮም ናባና ክስደዱ ዝግባእ ነይሩ ማለት እዩ ካልኦት ሃገራት ግን ነቲ ዘለና ፀጋ ዝተዋሃብናዮ ብጂኦግራፊያዊ ኣቀማምጣ ድዩ ዘለና ፀጋ ድዩ ከመሓድር ዝኽእል ስነ ሓሳብ ወይ ድማ ርእሲ ስለ ዘየለ ኣብ ኩለን ሃገራት ናይ ክፍለ ዓለም ፋሒልና ንነብር ኣለና ማለት እዩ ስለዚ ኣብ ሓደ ዓዲ ኣብ ሓደ ሕርሻ ዘለዎም ኣብ ሓደ ማይ ሃብቲ ዘለዎም ኣብ ኩሉ ማዕረ ዝኾኑ ሃብታም ድኻን ኣብ ሓደ ዓዲ እንዳነበሩ ኩሉ ፀጋታት ንዕኦም ንኩሎም ማዕረ እዩ ዝብፅሖም ኣብቲ ዓዲ ዘሎ ፀጋ ማለት እዩ ንኩሎም ማዕረ ይብፅሖም ግን ሃብታማትን ቁርብ ልዕል ዝበሉን ትሕት ዝበሉን ሕብረተሰብ ይነብርዎ ሕጂ ኣብዚ ክንርስዖ ዘይብልና ገለ ኣጋጣሚ ኣሎ ንኣብነት ሕጂ ናይ ስድራ ቤታዊ ሃብቲ ነሩ እሞ ብኡ ኣቢሉ ክመሓላለፍ ይኽእል ወይ ከዓ ውፅእ ኢሎም ንኣብነት ናብዘን ምዕራባውያን ሃገራት ድዩ ናብ ገለ ወፅኦም ብኡ ደገፍ እውን
ካብ ሃገሮም ፀብለል ኢሎም ወይ ድማ ካብቲ ሕብረተሰብ ፀብለል ኢሎም ብፀጋ ብሃብቲ ክረኣዩ ይኽእሉ እዮም ሓፈሻዊ ግን ዋላ ኣብቲ ዓዲ እውን ናይ ኩሉ ናይ ደገ ሓገዝ ዘይብሎም ማለት እዩ እቲ ትሕዝቶኦምስ ልዕል ዝበለን ትሕት ዝበለን ክኸውን ይኽእል እዚ እንታይ ሕጂ እቲ ሓደ ሰብ እንድሕር ደኣ ፅምዲ ብዕራይ እንድሕር ደኣ ሃልዮ እሞ ካብኡ ኣርሒቑ ክሓስብ ዘይክእል እንድሕር ደኣ ኮይኑ ሳልሳይ ድዩ ራብዓይ ድዩ ወይ ካልእ ጠለበጊዕ ዲ ገለ ክውስኸለን ዘይሓስብ እንድሕር ደኣ ኮይኑ በቃ ኣብኣ ተሓፂሩ እዩ ዝነብር ማለት እዩ እንድሕር ደኣ ተሓሳስብኡ ኣስፊሕዎ ኣግፊሕዎ ግን ክባላሓት ይጅምር ከመይ ገይሩ ክውስኸሎም ከመይ ገይሩ ክህብትም ከመይ ገይሩ ነቲ ዘለዎ ፀጋ ክዕብዮ ከመይ ገይሩ ነቲ መሬቱ ነቲ ርስቱ ይጥቀመሉ ይሓስብ ማለት እዩ ሕጂ ብሓፈሻ ደቂ ሰባት ኣብ ድኽነት ዝወድቁ ብኣተሓሳስባ ጉዳይ ንኣብነት ኣብዚ ኩላትና ብባሕሪ ብሰሃራ መፂና ኣብ ሃገራት ኤውሮጳ ድዩ ኣሜሪካ ድዩ ካናዳ ድዩ ኣብ እስራኤል ድዩ ንርከብ ኢና እተን ሃገራት ማዕረ ወረቐት እየን ዝህባና ማለት ኩላትና ደቂ ሓደ ዜጋ ስለ ዝኾና ማዕረ ወረቐት ይህባና እቲ ናይተን ሃገራት ሕጊ ማዕረ እዩ ዝብፅሐና ግን እተን ገሊኦም ኣተሓሳስቦኦም ኣስፊሖም ነቲ ባይታ ብግቡእ ተጠቂሞም ኣብ ረብሖም የውዕልዎ ማለት እዩ ይህብትሙ ይዓብዩ ገለ ከዓ ነቲ ኩሉ ዝሓለፍዎ ረሲዖም ከዓ ናይ ውድቀት ህይወት ሒዞም ይነብሩ እዚ ሕጂ እንታይ እዩ ዝፈጠሮ እቲ ባይታ ሓደ እዩ እቲ ወረቐት ሓደ እዩ እቲ ዝውሃበካ ዕድላት ሓደ እዩ ግን ናይ ተሓሳስባ ጉዳይ ኮይኑ ልዑልን ትሕቱን ኮይንካ እቲ ሓደ እንዳመራረ ይነብር እቲ ሓደ ከዓ በቲ ዝረኸቦ ፀጋ ኣብ ረብሕኡ ኣውዒሉ እንዳተሓጎሰ ይነብር ማለት እዩ ሕጂ ምስራሕን ዘይምስራሕን ኣይኮን ዋላ ሰሪሖም እውን እንዳቁማር ዝሓድሩ ኣለዉ ሰሪሖም እንዳመስተ እንዳባር ዝሓድሩ ኣለዉ ሰሪሖም እውን ኣብ ዘይ የድልዮም ነገር ዘውዕልዎን ዘዋፍርዎን ኣለዉ እዚ እውን ንባዕሉ ናይ ተሓሳስባ ጉዳይ እዩ ስለዚ ወዲ ሰብ ካብ ድኽነት ክገላገል እንድሕር ደኣ ኮይኑ ብኩሉ ማለት እዩ ክገላገል እንድሕር ደኣ ኮይኑ መጀመርታ ኣተሓሳስብኡ ከስፍሕን ክዕብን ዘለዎ ስለዚ ድኽነት ናይ ተሓሳስባ ጉዳይ እምበር እግዚኣብሔር ማዕረ ንደቂ ሰባት ማዕረ ገይሩ ፈጢርና ብርግፅ በቲ ጂኦግራፊያዊ ኣቀማምጣ ወይ ድማ ኣነባብራ ብልጫታት ኣለዎ ንኣብነት ገለ ሃገራት ብዙሕ ፀጋ ዘለወን ኣለዋ ገለአን ከዓ ኣዝዩ ንኽትነብረን ኣሸገርቲ ኣለዋ ግን ከዓ ንኣብነት ንእስራኤል ንድሕር ዳ ርኢናያሲ ወላ ሓደ ፀጋ ገለ እዚ ናይ ቱሪስት እንተዘይኮይኑ እምበር ተፈጥራዊ ፀጋስ የብላን ግን ከም እስራኤል ዝህብትምን ዝምዕብልን ከዓ የለን ማለት እዩ ወላ ስዊዝ ሕጂ እቲ እዚ ያለዋ ኤክስፖርት ገብሮ ዝርአስ የብላን ንሕና ንፈልጦ ይብልና ግን ካብ ዓለም እንድሕር ዳ ርኢኻያ ብነባብራ ህዝቢ ማለት እዩ እንተ ሓሚቓ ሳልሳይ ደረጃ እትወፅእ ኣነ ኩሉ ግዜ ኣብ ታርሽ ሚርያ እንተ ሓሚቓ ማለት እዩ ሳልሳይ ጥራይ እትወፅእ ማለት እዩ ስለዚ እዚ እንታይ እንተልካኒ እቲ ምሕደራ እቲ ተሓሳስባ እቲ ስነ ሓሳብ ምዕብላት ስለ ዝኾኑ እዩ ስለዚ ወዲ ሰብ ካብ ድኽነት ክገላገል ስነ ሓሳቡ ከስፍሕ ክኽእል ኣለዎ ኣነ በዚ ደረጃ እዚኦ ዝሪኦ ማለት እዩ ትክክል ድኽነት ብቲ ኣተሓሳስባ እምበር ድኽነት ድኻን ሃብታም ተባሂሉ ዝፅዋዕ ካብቲ ተግባርና እዩ ዝብል ሞ ፅቡቅ ዝኾነ ትምህርቲ እዩ ፅቡቅ ዝኾነ መልሲ እዩ ናይ ብሓቂ ደስ ዝብል ኦኬ ኣብቲ ቀፃሊ ክንከይድ ቁፅርተ ማለት እዩ ምንጪ ምምራር ከመይ ትብል ካበይ ትብል ምምራር ወይ ምጭናቕ ከኣብ ህይወት ወዲ ሰብ እንታይ ሳዕቤን ኣለዎ ወይ እንታይ ፅልዋ ኣለዎ ብዛዕባ ወዲ ሰብ ክጭነቐሉን ክሓስበሉን ዘለዎ ጉዳይ ከ እንታይ እዩ ትብል ሕጂ ሰለስተ ሕቶታት እየን ዘለዋ ክደግመልካ እንድሕር ኢኻ ማለት እዩ ድሓን በታ ቀዳመይቲ እማ ክንጅምር ምናልባት እንድሕር ደኣ ረሲዐን ከተዘኻኽረኒ ኢኻ ሓትከ እታ ቀዳመይቲ ምንጪ ምምራር ካበይ እዩ ንዝብል ሕቶ ብናተይ ኣረኣእያ ወይ ድማ ተሓሳስባ ምንጪ ምምራር ካብ ሰለስተ ነገራት እዩ ዝብገስ ቀንዲ ምንጩ ማለት እዩ ካብ ሰለስተ ነገራት እዩ ምንጩ ሓደ ዘይምምስጋን
ማለት በቲ ዝበፅሕካዮ ደረጃ ይኹን በቲ ትምነዮ ትልሙኖ ነበርካ ትብህጎ ዝነበርካ ኣብዚስ ክበፅሕ ዲኸውን ከምዚስ ከሪአኒ ዲኸውን ክምርዖ ዲኸውን ክወልድ ዲኸውን ስድራይ ክርኢ ዲኸውን ኣብዚ ሃገር ዚስ ክበፅሕ ዲኸውን ስራሕ ክረክብ ዲኸውን ወረቐተይ ክሕዝ ዲኸውን ኢልካ ኩሉ ትምንዮ ዝነበርካ እንዳመስገንካ እንድሕር ዳኣ ዘይትነብር ኮይንካ ኩሉ ግዜ ኣብ ምምራርኻ ትነብር እንድሕር ዘማር ኮይኑ ሰብ ከዓ ዝረኸበ እንተረኸበ ኣይዓግብኒ ብፍጹም ኣይዓግብኒ ዋላ ኣብ መፅሓፍ ቅዱስ ኣብ ጥበብ ሰሎሞን እንታይ ዝበሎ መሲልካ ድሌት ወዲ ሰብን መቃብርንሲ ኣይፀግቡን እዮም ይብል ድሌት ወዲ ሰብ ካብዛ ምድሪ ከይዓረፈ ወይ ድማ ከይመተ መቃብር ከዓ ሰብ ምሟት ከይጎደፎ ኣይፀግቡን እዮም ይብል ማለት ሕጂ ወዲ ሰብ ታ መጀመርታ እንድሕር ደኣ ናይ ምስጋን በቃ ልምዲ እንድሕር ደኣ ሃልይዎ ናይ ብሓቂ ኣብ ሂወት ዕረፍቲ ኣለዎ ድሓር ነቲ ብሕጂ ክበፅሐ ዝደሊ ከዓ ይበፅሐ እዩ ክረኽቦ ዝደሊ ይረኽቦ እዩ እንድሕር ደኣ ዘማርር ኮይኑ ግን ዋላ እንተረኸቦ ዋላ ዝበፅሐ እንተበፅሐ ብፍፅም ተኣምር ክዓግበ ይክእልኒ ማለት እዩ ሓደ ፕሮፌሰር ሲ እንታይ ኢሉ ተሓቲቱ መሲልካ ናይ ዕድመ ፀጋ ዘለዎ እዩ ምሁር እዩ ንስኻሲ ንምእቲ ዕድመይ ክገብር ኢልካስ ትምነዶ ኢሎም ሓቲቶሞ ማለት እዩ ኣነ ምእቲ ክገብር ኢለ ይምንአ ግን ይቕረይታ ግን ከዓ ምእቲ ምስ ገበርኩ ከዓ 150 ኢለ ክምንአ ኢሉካ ተረዲሃኒ 150 ግበረለ ኢለ ክምንአ ዋላ ከም እንተወስኸኒ እውን ልዕሊ ኢለ ክምንአ ስለዚ ትምኒት ወዲ ሰብ ስለዘይውዳእ ኣነ ክሳብታ ዘለኹ ክሳብታ ዝተፈቐደለይ ፅቡቕ ክሰርሕን ፅቡቕ ክሓስብን ንነፍሰይ እዩ ዝእምን እምበር ክንዲ ዝገብረለይለስ ኣብ ትምኒት ክነብር እምበር በቲ ትምኒተይ በስቲ ስበንኽወስ ዓጊበስ ክፋንዋ ኣይክእልን እየን ዝዓለም ኢሉ መሊሱሎም ማለት እዩ ሕጂ ወዲ ሰብ መጀመርታ ክላመዳ ዘለዎ ንሂወት ዕረፍቲ ክረክብ ንእምሮ ቅሳነት ክረክብ ነዛ ምድሪ ከስተማቕራ ንዘለዎ ትሕዝቶ እውን ክሪኦ ከስተማቕሮ እንድሕር ደኣ ኮይኑ ናይ ምምስጋን ልምዲ ክህልዎ ክኽእል ኣለዎ ስለዚ ምንጭ ምምራር ሓንቲ ካብዘይ ምምስጋን ትመፅያ እታ ካልአይቲ ግዜኻ ብግቡእ ካብዘይ ምጥቃም ንሕና ንኣብነት ተምሃሮሲ ኣብ ሃገርና ወርሒ ክንደይ እዮም ዝጅምሩ ወርሒ ክንደይ ኢና ንጅምር ነበርና ወርሒ 6 ወርሒ 9 ካብ ቅዱስ ዮሃንስ ንድሓር ንጅምር ነርና ማለት እዩ ሕጂ ነፍሲ ወከፍ ስድራ ቤት ንደቆም ጥራዞም ቦርሶኦም ፒሮኦም ኩሉ ንትምህርቲ ዘድሊ ናውቲ ኣትሒዞም ይሰድዎም ኣብቲ ትምህርቲ ምስ ከዱ እቶም ነቲ ብግዚኦም ብግቡእ ተጠቀምሉ ኣብቲ መወዳእታ ዓመት ፀብለል ኢሎም ይወፅእ ማለት እዩ እቶም ብግዚኦም ዝተፃወቱ እቶም ዘይፅንዑ እቶም መምህር ክምህር ከሎ ኣቓልቦም ኣብ ካልእ ዘሕለፍዎ ከዓ ኣብ መወዳእታ ዓመት ናበይ ይምለሱ ናብ ጣዕሳ ናብ ምምራር እዚ ሕጂ እንታይ ትፍልልኝ እንተልካኒ ናይ ጠቓቕማ ግዜ ማለት እዩ ምክንያቱ እቲኣቶም ከፅንዑ ከለው እቲኦም ይዕንድር ነሮም እቲኦም ትምህርቲ ክከታተሉ ከለው እቲኦም ይፃወቱ ነሮም ሕጂ ግዜኡ ብግቡእ ዘይጥቀም እንድሕር ደኣ ኮይኑ ኩሉ ግዜ ሰብ ንኣብነት ሎሚ ሰንበት እዩ ሎሚ እዛ ሰንበት እዚኣ 24 ሰዓት ተዓዲልና ኣለና ወዲ ቀሺ ነዛ ሰንበት እዚኣ ካብ ንግሆ ክሳብታ ትድቅሰላ ሰዓት ብግቡእ ፕሮግራምካ እንድሕር ደኣ ወዲኢኻ ክትድቅስ ከለኻ ክትዓፂ ኢኻ እዚኣ ገር ኢልካ ትዓፂ ኢኻ ልዋም ለይቲ ኢኻ ትሓድር ኣነ ከዓ ዘድልየኒ ገዲፈ ኣብ ዘየድልየኒ ኮለል ክብል ውዒለ ክድቅስ ከለኹ እንታይ ይገብር ጣዕሳ ይጅምር ምን ለይቲ ከዓ ክትዓስ ይሓድር ማለት እዩ ንፅባሒቱ ንግሆ እውን ተስቲኻ ኣድማዕ ኣይኮንካን ምክንያቱ ልዋም ድቃስ የደቀስካን ገና ናይቲ ቅድሚኡ ዝገበርካዮ ግዜ ፅቡቕ ስለ ዘይኮነ ማለት እዩ ስለዚ ግዜ እንድሕር ደኣ ብግቡእ ዘይትጥቀም ኮይንካ እንታይ እዩ ዝበሃላ መሲልካ እቶም ግዜኦም ብግቡእ ዝጥቀምሉሲ
ነቶም ግዜኦም ብግቡእ ዘይጥቀሙሉ ሰባት ይገዝእዎም ማለት ባሮት ናይቶም ግዜኦም ዝጥቀሙሉ ሰባት ኮይኖም ይነብሩ ማለት እዩ ያኒ ሕጂ እቲ ካልኣይ ደረጃ ግዜኻ ብግቡእ ዘይምጥቃም ኣብ ዘድልየካ ኣብ ረብሓኻ ንዓኻ ኣብ ዘድሊ ኣብ ዘዕብየካ ንእዝንኻ ዘይኽርኩሕ ምስማዕ ዓይንኻ ናብ ፅቡቕ ምርኣይ ኣተሓሳስብኻ ኣወንታዊ ምግባር ምቅላስ ኮታሲ ግዜኻ እንድሕር ደኣ ኣብ ፅቡቕ ነገር ተውዕሎ እንድሕር ደኣ ኮይንካ ጣዕሳ ዝበሃል የብልካን እንድሕር ደኣ ብኣንፃሩ ኮይኑ ከዓ ኩሉ ግዜ ናብ ምምራርን ናብ ጣዕሳን ይወስደካ ማለት እዩ እታ ሳልሰይቲ ዘድልየና ገዲፍና ዘድልየና ምስራሕ ግዜኻ ብግቡእ ዘይምጥቃም ማለት እዩ ምክንያቱ ግዜ ንደቂ ሰባት 24 ሰዓት ማዕረ እዩ ተዋሂብዎ ባይዘወይ ዝኾነ ሰብ ኣብ ክልተ ነገራት ስልጣን ኣለዎ ኣብ ግዜኡን ኣብ ኣተሓሳስብኡን ግዜኻ ዋላ ሓደ ብጀይካ ንስኻ ካልእ ወናኒ ይብሉን ኣነ ግዜ ባዕለይ ወናኒ እዩ ኣብ ምንታይ የኸውዕሎ ግን ንዓይ ዝምልከት ማለት እዩ ሕጂ እቲ ንዓይ ዝተዋሃበ ግዜ ኣብ ፅቡቕ እንድሕር ደኣ ኣውዒለዮ ኣብ ፅቡቕ ነገር እንድሕር ደኣ ኣውዒለዮ ይሕጎስ እንድሕር ደኣ ኣብ ሕማቕ ነገር ኣውዒለዮ ከዓ ይጣዓስ የማርር ናብ ምራር ይኣቱ ማለት እዩ ስለዚ ኣተሓሳስባይ ከዓ ፅቡቕ ክሓስብ ሕማቕ ክሓስብ ኣነ ዘዋር እዩ ኣብ ውሽጠ እዩ ዘሎ ማንም ሰብ ከምዚ ክትሓስበለካ ኢሉ ዝግደኒ ሰብ የለን ተሓሳስባ ንዓይ እዩ ማለት እዩ ስለዚ ብሓፈሻ እታ ካልአይቲ ከም ብግቡእ ዘይምጥቃም ግዜ ትብል ንኣብነት ኣብ ሓደ ቤት ትምህርቲ ተምሃሮ ኣለዉ ኣብ ሓደ ዕለት ጅምሩ ኣብ ሓደ ዕለት ከዓ ይውድኡ ማለት እዩ ማሲ ንኣብነት መስከረም ጀሚሮም ሰነ እንድሕር ደኣ ዝውድኡ ኮይኖም ጉንበተ ሰነ ዝውድኡ እንተኮይኖም ማዕረ ቤት ትምህርቲ ማዕረ መምሃራን ማዕረ ዝኾነ ኩሉ እዩ ዘለዎ ግን እትዮም ብግቡእ ነቲ ግዜኦም ተጠቂሞም መምህር ክምህር ከሎ ዝሰምዑ ኣብ ገዝኦም ከይዶም ዘፅንዑ ዝደገምዎ ኣብ መወዳእታ ዓመት ፀብለል ኢሎም ኣዕጋቢ ዝኾነ ውፅኢት ሒዞም ይውድኡ ይዛዝሙ ትምህርቶም ማለት እዩ እቶም ብግዜኦም ተፃወቱ ከዓ ኣብ መወዳእታ ዓመት እንታይ ይኾኑ ይጣዓሱ የማርሩ ሕጂ ካብ ዝገርመካ ነገር እቲ ምምራር ከዓ ከምዚ ሓላፍነት ይወስድን እዮም ሓላፍነት ይወስድን ብፍፅም ባዕለይ ብናተይ ጉድለት እዩ ከምዚ ክገብር ኮ በቃ ክዕንድር ክፃወት ገለ ክገብር ከምዚ ኣይብሉን እዮም እንታይ ዳ ንዝኾነ ሰብ ዝስክምዎ ማለት እዩ ሓፈሻዊ ደቂ ሰባት ሓላፍነታውያን ኣይኮናን ዝኾነ ነገር ናብ ገለ ኢና ነፀጉዖ ማለት እዩ ተናብ ስድራ ተናብ ሓው እንተናብ ዓርኪ መሓዛ እንተናብ ገለ እንተናብ ኣቀማምጣ እንተናብ ትሕዝቶ ናብ ኢና ነፀጉዖ ሕጂ ንሱ ግን ታድሽም ይኮነን ማለት ከምዚ ናይ ሓቂ ስለ ዝኾነ እቲ ኣብ ውሽጥኻ ዘሎ ጣዓሳ ብሓጊጉ ክሰደልካ ኣይክእልን እዩ ዓቕሚ ይብልን ሓይሊ ይብልን ኩሉ ግዜ እንዳመረርካ ኢኻ ትነብር ማለት እዩ ስለዚ እትያ ካልአይቲ ኣብ ኣጠቓቕማ ግዜ ሰብ ብግዚኡ ብግቡእ ዘይጥቀመሉ እንድሕር ደኣ ኮይኑ ኣብ መወዳእታ ናብ ምምራር ይኣቱ ሓላፍነቱ ኣይወስድን እቲ ብግቡእ ዝጥቀመሉ ከዓ ኣብ መወዳእታ እቲ ዘድሊ ትምህርቲ ዘድሊ ምህርቲ ይሓፍስ ሞ ብኡ ከዓ ይሕጎስ ማለት እዩ እትያ ሳልሰይቲ ሳልሰይቲ ካብ ናብ ዘድልየና ገዲፍናስ ናብ ዘይድልየና ምኻድን ምሕሳብን ንኣብነት ናብ ሓደ ንዓኻ ክርብሐካ ዝኽእል ኣብ ክንዲ ምኻድ ናብ ክርብሐካ ዘይኽእል ትኸይድ እሞ ሽዑ ናብ ምምራር ተኣቱ ንኣብነት ንበል ሓደ ሰብ ኣብ ስራሕ ውዒሉ ካብ ስራሕ ኣብ ክንዲ ናብ ገዝኡ መፂኡ ምስ ደቁ ምስ በዓልቲ ቤቱ ምስ ስድርኡ ዝዕርፍ ዝፃወት ዕየ ገዚኣ ዲገለ እንተሃልዩ ዝሰርሕ ፍቕራዊ ስድራ ቤት ፍቕራዊ ክንዲ ዝሕልፍ ብስራሕ ገይሩ ናብ እንዳ መዘናግዒ ናብ እንዳ ባርዲ ናብ እንዳ ካርታዲ ናብ ዝተፈላለየ ይኸይድ ማለት እዩ ሽዑ ኣብኡ ኸይዱ
እቲ ናይ ግዜ መግደፎ ናይ ግዜ ግደፎ ኣብኡ ሕማቅ ክርእዩ ሕማቅ ክሰምዕ እዩ ቁማርኛ እንተኮይኑ ወይ ክብላዕ እዩ ብሓፈሻ ንህይወትስ ሕማቅ ዘርእዩላ ክመፅእ እዩ ሽዑ ኣብ ገዛ ምስ መፀ ሙሉእ ለይቲ ክጥዓስ ወይ ድማ ከማርር ይሓድር ማለት እዩ እዚ ሕጂ እንታይ ምፅዎ እንተይልካኒ ወዲ ሰብ ዘድልዮን ዝሕሾን ገዲፉ ናብ ዘይድልዮን ናብ ዘይጠቕሞን ናብ ዘይርብሖን ስለ ዝኸይድ ስለዚ በዚ ከዓ ኣብ ምምራር ይነብር ማለት እዩ ብፍላይ ኣብዚ ሓንቲ መልእኽቲ ከመሓላልፋ ዝደሊ ዝኾነ ወልፊ ፅቡቅ ይኹን ሕማቅ ክትጅምሮ ቀሊል እዩ ሓደ ሕማቅ ወልፊ ሲ ክትጅምሮ ቀሊል እዩ ክትገድፎ ግን ገድሊ እዩ ብጣዕሚ ገድሊ እዩ ስለዚ ንሰማዕትና ኣብዚኣ ከስመረላ ዝደሊ ምናልባት እቶም ኣብ ሕማቅ ህይወት ኣብ ተፈላለየ ንዓኹም ዘይርብሐኩም ወዲቕኩም ዘለኹም ካብኡ ንክትምለሱ ተቃለሱ ተተቃሊስካ እንተፅዒርካ እንተደኺምካ ዘይትምለሰሉ ምክንያት የለን እቶም ሕጂ ከምኡታት ገለ ኣብ እምሮኹም ዝመላለሰኩም ዘሎ ግን ተቃለስዎ ናብኡ ከይተኣትዉ ኣብ ክንድኡ ብካልእ ፅቡቅ ነገር ክትክእዎ እዚኣ ከም ለበዋ ወይ ድማ ከም ሓደራ የመሓላልፍ ማለት እዩ ስለዚ እቲ ታሳሳይ ደረጃ ከዓ ከምዚኣ ምናልባት ኣብ ገለገለ እንታይ ትርኢ ኢኻ ኩሉ ዋላ ኣብዚ ሕጂ ረአዮ ኣብዚ ኤውሮጳ ዘለናሲ ምስ ዝነበርናዮ መነባብሮ ምስ ዝነበርናዮ ሂወትስ ናይ ሰማይን ምድርን ፍልይ እዩ ዘለና ብኩሉ ማለት እዩ ሓደ ሰብ ገዛ ኣለዎ ፅቡቅ ዓራት ኣለዎ ስራሕ ኣለዎ ደሞዝ ኣለዎ መኪና ኣላቶ ፍሪጁ ብዝብላዕ ዝመልአ እዩ ኩሉ ማለት እዩ ግን እንታይ ገብር ትሪኦ የማር ትሪኦ እዚ ሕጂ ካብ ተቀዳሚት እንድያ ተመስገን ዘይምስጋን እንድያ ዘይምስጋን እያ ማለት እዩ ግን ብሓፈሻ ክትሪኦ ከለካ ግን ስለምንታይ እዩ ዘማር ዘለኹ ኢሉ ነፍሱ እንተሓይትዋስ መልሲ ይብሉን ምክንያቱ ደቂ ሰባት ከዓግቡ እንተኮይኖም ተመስገን ጥራይ ኩሉ ዘለዎ እምበር ዞም ኩሎም ቢልዮነራት ናይ ዓለምና እንተሪኢኻዮም እኮ በቲ ዘለዎም እኮ የመስግን እዮም ኣነ ቢልዮነር እየ ሞ በቃ ደግሜ ኣኽለኒ ካብዚ ንላዕሊ ኣይውስኽን ኢሉ ሂወቱ ካብዚ ዓለም ዝተፈለየ ወይ ዘሕለፈ ሰሚዕና ይፈልጥን ኣብ ቀፃሊ ክውስኽሉ ኣብ ጉዕዞ ሂወቶም እዮም ካብዚ ዓለም ዝፍለይ ማለት ስለዚ እታ ተመስገን ትብል ከነዘውትራ ክንክእለልና ምናልባት ግን ኩሉ ትሕዝቶ ሃሊካ ዘይተመስግን ድሕር ደኣ ሃሊኻ ስለምንታይ ዘየመስግን ዘለኹ ስለምንታይ ዕረፍቲ ዘይረክብ ዘለኹ ኢሉ ዝሓተ ሰብ ድሕር ደኣ ሃልዩ ናብ ሰለስተ ነገራት ክበፅሕ ክኽእል ኣለዎ እታ ቀዳመይቲ ናብ ሕክምና እንድሕር ደኣ ከይድካ እቲ ዘለካ ዘለዎም ሰባት ግን ከዓ ብሕማም ዝሳቀዩ ቢልዮነራት ኩንሶም ብሕማም ዝሳቀዩ ክትርኢ ኢኻ ተመስገን ኣምላኽ ክትብል ኢኻ ማለት እዩ እታ ካልአይቲ ናብ እንዳ እስር ቤት ንስኻ ንጎተሲኻ መፅሓፍ ተንብብ ኣለኻ ፀሎት ትገብር ኣለኻ ትጎይ ኣለኻ ኣካላዊ ምንቅስቃስ ትገብር ኣለኻ ናብራኻ ትገብር ኣለኻ ስራሕ ትወፍር ኣለኻ እዚ ኩሉ ካብዚ ኩሉ እዚ ተሓሪሞም ኣብ እስር ቤት ዝበልዩ ዘለው እንድሕር ደኣ ርኢኻ ተመስገን ኣምላኽ ክትብል ኢኻ ማለት እዩ እዲኻኒ እታ ሳልሰይቲ ከዓ ምናልባት ከም እንታይ ዝበሃሉ ብመፅሓፍ ቅዱስ ኣዘራርባ ካብ እንዳ ዓጎሲ ናብ እንዳ ሓዘን ምኻድ ይሓይሽ ምክንያቱ ናብ እንዳ ሓዘን እንተኸይድካሲ ሞት ከም ዘሎ ክዝክር ኢኻ እሞ ምስ ሂወትካ ምስ ነብስካ ክትማኸር ኢኻ ይብሉ ናብ እንዳ ሓጎስ ተኸይድካ ግን እንታይ ኢልዎ ሓደ ሰኺሩ ሲ ባቃስ ጥረው ኢሉ እንዲ ሰኺሩ ሕጂ ይስዕስዕ ሰኺሩ እዋይ ኣታ ብገንዘብካ ገነት ይእተ ኢልዋ
بقى مش لك خاب قصصرو نلعل سلا زغونتي غزياوي حقوس بجنزب كادو جنتي تيل واحدي اتي ناب ناب ندا حقوس زخده زياتا تحسابو نام ندا حزن تخيد كاغن انت معلتمتكم زلا تذكرمو مس نفسها تزرارب مالتي اجيتا سالسيت انتيا نام مقبر نحرد اخير كاسي كندي فلسفاتات كندي هابتامات كندي كإيلاتات اب عالم مقصر زي بلو خلت زلوهم ام مقابر ترخبهم مالتي حنت معلتهم كتكونها قدم خم مخان كاغن اب عالم كتمسكن كتقل عليك بتزلك انا عالم استمع اركايا كتحلف كتقل عليك ስለዚህ ተቀዳሚቲ ኣብዚ ኣኽላይ መስለኒ ታ ምንጭ ምምራርን ንኸይነማር ክንታ ክንገብር ኣለናን ነዚአን ይመስላ ማለት እዩ እታ ካልአይቲ ትሒባ ትረክብ ትመጽእ ብዛዕባ ወዲ ሰብ ክጭነቀሉን ክሓስበሉን ዘለዎ እንታይ ትብል ያ ሕጂቲ ክጨነቀሉን ክሓስበሉን ዘለዎ ካብ ዝገርመካ ብፍላይ ንሕና እቲ ናትና ሕብረተሰብ ነዛ ንትሕዝቶ ክንብል ማለት ሲ ብዝርአ ትሕዝቶ ከምዚ ክንብሎ ፀናሕና ንክትህብትም ማለት እዩ ሰብ ዘይሰጉሮ ቦታ አይና ሰጊርና መፂና ሰሃራሲ ከማና ንሕና ከማ ኢና ከይድናዮ ብጣዕሚ ኣፍራሒ እዩ ህይወት ከፊልካ ኢኻ ትመፆ ግን ከዓ ነቲ ህይወት ምኽፋልስ ክንዲዚኣ ከይሓሰብና መፂና ካብኡ ዝኸፍአ ባሕሪ ሰጊርና መፂና ሕጂ እዚ ኩሉ መስዋዕቲ ዝኸፈልናዮ ሞት ኣሎ ብዚ እንዳበልኻስ ነቲ ሞት ረጊፀ ክኸይድ የልካ ኢኻ ትኸይድ በቃ ሞት ኣብ ዝቅድመካ ኣሎ እንታይ እንዳበሉና ሲ ነቲ ሞት ረጊፅናዮ ክንከይድና ፀገም የብሉን ኢልና ኢና መፂና ማለት እዩ ሕጂ እዚ ንምንታይ እዩ ዝመስዋዕት ዝኩሉ መስዋዕት ተኸፊሉ እንተይልካኒ ነዛ ዓለም እዚኣ ብትሕዝቶና ክንነብራ ትሕዝቶ ሃሊና ክንነብራ ግን ከዓ ንሱስ እኹል ድዩ ሕራይ በፂሕናዮ ተዝሓሰብናየስ በፂሕና ገሊና ተሪፍና ገሊና በፂሕና ኣለና ግን እቶም ዝበፃሕናየስ በዚስ ቀሲና ዶ ወይ ከዓ ዓጊብና ዶ እንተይልካኒ ኣይዓገብናን መጀመርታ ንሓስበ ዝነበርና ግን መዓስየ ዝበፅሕ መዓስየ ዝኸይድ መዓስየ ዝህብትም ኢልና ነሩ ተሓሳስባና ክንሓስበ ዝግባአና ግን ንሱ ጥራይ ኣይኮነን ነይሩ ምስ ሓዝናየስ ብርግኣት ብቕሳነት ክንነብሮ ዲና ከመይ ገርና ብቕሳነትን ብርግኣትን ብይኣኽለኒ መንፈስን ክንነብር ንኽእል ከመይ ገርና ኣወንታዊ ተሓሳስባ ክንሓስብ ንኽእል ከመይ ገርና ነቲ ዘለና ፀጋ ነቲ ዝረኸብናዮ ከመይ ገርና ኣብ ረብሓና ከነውዕሎ ንኽእል እዚ ከዓ እዚ ክንሓስበሉ ዝግባእ ማለት እዩ ሰብ ጫፍ ናይ ዓለም እቲ ዝለዓለ እንታይ ዝብል ምናልባት ብናይ ኣብ መፅሓፍ ቅዱስ እንታይ ዝብል ኣሎ መሲልካ ወዲ ሰብሲ ንዓለም ከሲብላ ህይወት እንተፅፈእስ እንታይ ረብሓ ኣለዎ ይብል ሕጂ እዚ እንታይ ባህላ ብዓለም ሕራይ ዝኣክል ዝመስል ኣለካ ግን ኣብ መወዳእትኻ ሰብ ኮይንካ ተወሊድካ ሰብ ኮይንካ እንተዘይ ተፈሊኻ ካብዚ ዓለም ሲ እንታይ እዩ ትርጉምካ ስለዚ ነዚ ኢና ክንሓስበሉ ዘለና ወዲ ሰብ ከም እንስሳ በሊዑ ሰትዩ ዓንዲሩ ፀጊቡ ካብዚ ዓለም ክፍለ ኣይኮነን ተፈጢሩ ነዚ ዓለም ከም መሓድራ እዩ ተፈጢሩ ንነፍሱ ከም መሓድራ እዩ ተፈጢሩ ከይጭነቕ ብሓጎስ ብደስታ ክነብረላ እዩ ተፈጢሩ ስለዚ እቲ ትሕዝቶ እኹል ዝኾነ ናይ ምንባር ዕግበት ክህበካ ኣይክእልን እዩ ንሕና ግን ንምንታይ ኢና ኩሉ ግዜ ዋላ ሕጂ ንትሕዝቶ ጥራይ በቃ ብዝኾነ ይኹን መልክዕ ንትሕዝቶ ንምእካብ ሰልዲ ብኡ ግን ዋላ ዕግበት ዝበሃል ኣይትረክብ ኢና ዕግበት ዝበሃል የለን ስለዚ እቲ ክንሓስበሉ ዘለና እንታይ እዩ ንስጋና ንመንፈስና ንእምሮና ከመሓድር ዝኽእል ብልሓትን ሓሳብን ክንፈጥር ክንክእል ኣለና ወዲ ሰብ ሕራይ ዝብላዕ ዝስተ ክሰርሕ ክፅዕር ክደክም ኣለዎ ምስ ኣምላኹ ከዓ ክራኸብ ኣለዎ ንሰብ ከዓ ክብድል የብሉን
ኣወንታዊ ተሓሳስባ ከማዕብል ኣለዎ ነዚ ክገብር እንድሕር ደኣ ኮይኑ በቲ ናይ ስጉኡ ክፅዕር እዩ ናይ ትሕዝቶ ክካዕበት ማለት እዩ በቲ ከዓ ንመንፈስ ክረጋጋ መንፈሳዊ መፅሓፍቲ ድዩ ናብ ቤተክርስትያን ድዩ ናብ ቤተ ኣምላኽ ድዩ ምስ ኣምላኽ ክራኸብ እዩ ክፅሊ ድዩ ምስ ኣምላኽ ክፀውም ድዩ ክሰግድ እዩ ምስ ኣምላኽ ክራኸብ እዩ በቲ ከዓ ንሰባት ከይብድል ከዓ ንእምርኡ ፅቡቕ ስነ ሓሳብ ክመልኦ እዩ ስለዚ በዚ እቲ ክንሓስበሉ ዝግባአና እዚ እዩ እንድሕር ደኣ ናይ ስጋ ጥራይ ንሓስብ እንድሕር ደኣ ኮይና ናይ ትሕዝቶ እንድሕር ንሓስብ ኮይና ግን ዕረፍቲ ንረክብና ብኣንዳ ሓሰብና ከዓ ካብዚ ዓለም ክትፍለ ኢና ኣብዚ ዓለም ዋላ ሓንቲ ከይፍረና ክንከይድና ማለት እዩ ስለዚ ክንሓስበሉ ዝግባአና ብዛዕባ እዚ ክንሓስብ ኣለና ይብል ማለት እዩ ዋው ብጣዕሚ ፅቡቕ ደስ ዝብል መልሲ ዝኸበርኩም ተኸታተልቲ ራእይ ሚድያ ቀዳማይ ክፋል ኣብዚ ከኣኽለና እዩ ንውሕ ኣቢልና ኣለና ናብ ካልኣይ ክፋል ክንሰግር ኢና ቴንኪዩ ስለ ኣዝዩ ኣገዳስን መሃርን ዝኾነ ትህበና ዘለካ ስና ያኻ ስርሒት መዛኑ ተገርም ዓለም ኣስሚ ባህልካንዩ ክባልካ ባህልካንዩ ክባልካ የውሃና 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 ገና መሲሉ ዕለ